ሰላም፣ ከመይ ቀኒኹም ዝኸበርኩም ተዓዘብቲ? ኣብ ዝሓለፈ ሰሙን ናይ ዝተዘርግሓ ጋዜጣታት ሓዳስ ኤርትራ፣ ኤርትርያ ኣልሓዲሳ፣ ኤርትርያ ሓዳስን ኤርትርያ ፕሮፋይልን ኣተኪራ እትዳሎ መደብ ዳህሳስ ሕትመት ሒዝናልኩም ቀሪብና ኣለና። ኣብ ዓምዲ ጥዕና ንመስበርቲ ዓጽሚ ዝምልከት ሓበሬታ ወጺኡ ይርከብ። መስበርቲ ዓጽሚ ካብ ንእሽቶ ወይ ቀጣን መንቃዕቲ ጀሚሩ ክሳብ ናብ ክልተ ወይ ልዕሊኡ ክፍልታት ምስባር ዓጽሚ የጠቓልል። መብዛሕትኦም መስበርቲ እቲ ዓጽሚ ካብ ዓቕሙ፣ ማለት ክጻወሮ ዘይክእል ካልእ ሓይሊ ኣብ ልዕሊኡ ጸቕጢ ክፈጥር እንከሎ እዮም ዘጋጥሙ። ዝኾነ ሰብ መስበርቲ ከጋጥሞ እንከሎ ቃንዝኡን ከይተሓከመ ብምጽንሑ ዘውርዶ ተወሳኺ ሳዕቤንን ከቢድ ብምዃኑ ብቕልጡፍ ናብ ሕክምና ክኸይድ እዩ ዝምከር። ኩሎም ዓይነት መስበርቲ ኣብቲ ፈለማ ሓደጋ ብኸቢድ ቃንዛ እዮም ዝስነዩ። ነቲ መጉዳእቲ ዝወረዶ ክፍሊ ሰብነት ምስ እተንቀሳቐሶ ወይ እትትንክፎ ድማ እቲ ቃንዛ መሊሱ ይብእስ። ኣብ ገለ ውሑድ ኣጋጣሚታት ድማ እቲ መስበርቲ ዘጋጥሞ ክፍሊ ስለ ዝደንዝዝ ስምዒታት ቃንዛ ኣይተርእን ተጠቒሱ። ኣሰራት ፈረንሳ ኣብ ውሽጣዊ ጉዳያት ሃገራት ሳሕል ሕጂኸ ናበይ ብዝብል ዝተዳለወ መበል ካልኣይ ክፋል እዚ ዝስዕብ ይርከቦ። ኣብ 2012 ዕጡቓት ሓይልታት ንጸጥታውን ህላውነትን ማእከላይ መንግስቲ ማሊ ዝፈታትን ወተሃደራዊ ገስጋስ ከመዝግቡ ምስ ጀመሩ፣ ፈረንሳ በቲ ዝተፈጥረ ክውንነት ኢዳ ኣጣሚራ ክትዕዘብ ኣይመረጸትን። ማእከላይ መንግስቲ ነቶም ዕጡቓት ጉጅለታት ክቆጻጸሮም ልዕሊ ዓቕሙ ብምንባሩ፣ ደገፍ ፈረንሳ ከማዕዱ ተገዲዱ። ፈረንሳ ካብ ማእከላይ መንግስቲ ብመሰረት ዝቐረበላ ሕቶ ድማ፣ ኣብ ጥሪ 2013 ነቶም ኣብ ሰሜናዊ ማሊ ብጻዕቂ ዝንቀሳቐሱ ዝነበሩ ዕጡቓት ጉጅለታት ንምድምሳስ፣ ካብ ማልን ካልኦት ሃገራት ኣፍሪቃን ምስ ዝተዋጽኡ ሰራዊት ልፍንቲ ብምዃን ወፍሪ ሰርቫል ኣዊጃ። ኣብ 20 ሰነ 2012 ድማ ባይቶ ጸጥታ ውድብ ሕቡራት ሃገራት ፈረንሳ ኣብ ማሊ ሰላምን ጸጥታን ንምውሓስ ንእትገብሮ ጻዕሪ ብ2085 ዝፍለጥ ውሳነ ብምምሕልላፍ ደገፉ ኣረጋጊጹ። ስርሒት ሰርቫል ፈረንሳ እትመርሖ ወተሃደራዊ ወፍሪ ኮይኑ፣ ዕላምኡ ብቐንዱ ሰሜናዊ ማሊ ተቖጻጺሮም ዝነበሩ ዕጡቓት ሓይልታት ንርእሰ ከተማ ናይቲ ሃገር ንምሓዝ ጽዑቕ ወተሃደራዊ ምንቅስቓስ የካይዱ ብምንባሮም፣ ገስጋሶም ንምዕጋት ዝዓለመ እዩ ነይሩ። ኣብ ዓምዲ ባህልን ስነ ጥበብን ዝሽለም ዛንታ ኣይቀረበን ብዝብል ውድድር ሓጺር ዛንታ ፌስቲቫል ኤርትራ 2025 ዝጠቅስ ጽሑፍ ይጸንሓና። ሰዋስው፣ ስርዓተ ነጥቢ፣ ኣፈዳድላ ወዘተ ተጎስዩ። ርኡይ ታህዋኽ ነይሩ። ኣብ ገሊኡ ስራሕ ኣርትዖት ከም ዘይጉዳይ ተራእዩ። በዚ መዳይ ጥራይ እተን ዛንታታት ብዙሕ ተሃስየን። ዝተመርጸ መንጽረ ዛንታ ተረሲዑ። ሓንሳእ ፈሊጠ ኩሉ ይኸውን፣ ደሓር ከኣ ውሱን ኣዘንታዊ ይኸውን። ስለዚ እቲ ጸሓፋይ እቲ ዝመረጾ መንጽረ ዛንታ ምስቲ ተበጊሱ ዘሎ ዕላማ፣ ምስ ባህሪ ናይቶም ጠባያት ይሳነ ድዩ ኣይሳነን ብምርሳዕ፣ ኩሉ ብዛዕባ ሓደ ኩሉ ዝፈልጥ ጠባይ ክነግረካ ይጸንሕ እሞ፣ ናብ ይኸውን ዝብል ናብ ጥርጣረ ይኣቱ። ስለዚ ንመንጽረ ዛንታ ዕትብ ኢሉ ወይ ሓሲብሉ ኣይገበሮን። ዝመጽኣሉ ደርቢዎ ኣሎ ማለት እዩ። ይርከቦ። ኣብ ዓምዲ ሸባብ ብኣዝዮም ግሩማት ስድራ ሓንቂቐ ዓብየ። ብዘይካ ሕንቀቐ ግን ሓላፍነታዊት እየ ነይረ። እዚ ክብል እንከለኹ፣ ብስራሕ ምኽንያት ወላዲተይ ናብ ዝተፈላለየ ቦታታት ትንቀሳቐስ ስለ ዝነበረት፣ ምስ እንዳ ኣባሓጎየ ዓብየ። ስለዚ ናይ ምእላይ ሓላፍነት እውን እስከም ነይረ። በዚ ኸኣ ማዕረ ማዕረ ትምህርተይ ናይ ገዛ ሓላፍነት ነይሩኒ። ካብ መባእታ ክሳብ 10ይ ክፍሊ ዝበጽሕ ብኸምዚ መገዲ ሓሊፈ። ኣብ ቤት ትምህርቲ ቅዱስ ዮሴፍ ከረን ላሳለ ተማሂረ። ናይ ካልኣይ ደረጃ ትምህርተይ ድማ ኣብኡ ዛዚመ። ምስ 21 ዙርያ ሃገራዊ ኣገልግሎት ሃገራዊ ግቡአይ ክፍጽም ናብ ሳዋ ወሪደ። ናይ ዲግሪ ነጥቢ ስለ ዘምጻእኩ ናብ ኮሌጅ ሳይንስ ማይ ነፍሒ ተጸንቢረ። ዓውዲ ባዮሎጂ ብምጽናዕ ብ2012 ትምህርተይ ድሕሪ ምዝዛመይ ከም መምህር ኮይነ ናብ ስራሕ ዓለም ተዋፊረ። ብ2012 ናብ ኣሕዳሪት ቤት ትምህርቲ ንኡስ ዞባ ፎርቶ ሳዋ ተመዲበ። ኣብዘን ዝሓለፋ ዓመታት ድማ ኣብ ዝተፈላለየ ጽፍሕታት ስራሕ ተመዲበ ሰሪሐ ኣለኹ። ኣብ መጀመርታ ከም መምህር ኮይነ ዕዮይ ፈሊመ። ቤት ትምህርትና ኣሕዳሪት ቤት ትምህርቲ ስለ ዝኾነት ተመላለስትን ሓደርትን ተምሃሮ ኣለዉና። ኣብ ዓምዲ ልምዓት ንጥፈታት ጨንፈር ሃማደአ ንኡስ ዞባ ጸሮና ቀሪቡ ይርከብ። ኣብ ዓምዲ ዛዕባ ሎሚ ምሽማው መሬት ሕርሻ ኣብ ኣፍሪቃ። ኣብዚ ዘለናዮ እዋን ሃብታማት ሃገራት ማእከላይ ምብራቕን ኤስያን ነቲ ብቁጽሪ እናዓበየ ዝመጽእ ዘሎ ህዝበን ብውሕስነት ንምምጋብ ኣብ መሬት ድኻታት ሃገራት ብሚልዮናት ዶላራት ወፍሪ ሰፊሕ መሬት ሕርሻ ብምግዛእ ወይ ንነዊሕ ዓመታት ብምክራይ ዘቤታዊ ውሕስነት መግቢ ንምርግጋጽ ላዕልን ታሕትን ክብላ ንዕዘብ ኣለና። እዘን ብዘይ ውሕስነት መግቢ ልኡላውነት ከም ዘየለ ዝተገንዘባ ሃገራት ዕላምአን ክውን ንምግባር ዓይኒ ዘውደቓለን ሃገራት እተን ስቡሕ መሬት ዝውንና ናይ ማይ ጸገም ዘይብለን ሃገራት ትሕተ ሰሃራ ኣፍሪቃ እየን። ካብ ቅድሚ ገለ ዓመታት ጀሚሩ ኣብ ሓያሎ ሃገራት ትሕተ ሰሃራ ኣፍሪቃ ሰፊሕን ፍርያምን መሬት ናብዘን ዝተጠቕሳ ሃብታማት ሃገራትን ገለ ዓበይቲ ኣውፈርትን ክሽየጥን ክካረን ጸኒሑን ኣሎን። ሓረስቶት ትሕተ ሰሃራ ኣፍሪቃ ድማ ሓሪሶም ቀለቦም ዘፍርይሉ መሬቶም እናተሓድጉ ብምድፍፋእ መንግስታቶምን ብጓኖት ኣብ ዝተገበተ መሬቶም ተዋፋሮ ኮይኖም ንዕለታዊ መግቦም እኳ ዘይበቅዕ ገንዘብ እናተኸፍሉ ሕሱር ጉልበታዊ ስራሕ ክሰርሑ ይፍረዱ ኣለዉ ተገሊጹ። ዝርጋሐ ኣገልግሎት ትምህርቲ ኣብ ንኡስ ዞባ ማይ ዓይኒ በጺሕዎ ዘሎ ደረጃታትን ብድሆታትን ብዝምልከት ሓላፊ ጨንፈር ትምህርቲ ንኡስ ዞባ መምህር ጠዓመ ፍትዊ መብርሂ ሂቡ። ኣብ ዓምዲ መልሓቕ ኣልኣደብ ወኣልፈኖን ንሓዳሽ መጽሓፍ ቀይሕ ኣይሂ ዘላለ ትሕዝቶ ይጸንሐና። እዛ መጽሓፍ እዚኣ ንጉዕዞ ህይወት ተጋዳላይ ኢብራሂም ሳልሕ እትትርኽ ኮይና ብደራሲ ኤርምያስ ኣብርሃ ከም ዝተጻሕፈት ተጠቒሱ ኣሎ። ኣብ ዓምዲ ርእይቶ ስነ ምግባር ብዓይኒ ፍልስፍና ኣብ ዝብል ዛዕባ ስነ ምግባር ቅድሚ ሃይማኖትን ሕግን ዝነበረ ፈለማ ምስ ምሕቡር ህይወት ዝተቐልቀለ ኣዝዩ ጥንታዊ እዩ። ብፍልስፍናዊ ኣጠማምታ ሃይማኖትን ሕግን ንባዕሎም ካብ ስነ ምግባር ዝመንጨው እዮም ክበሃል ይከኣል። ስነ ምግባር እዩ ድሓር ትካላዊ መልክዕ ሒዙ ኣብ ሃይማኖትን ሕግን ሰፊሩ እምበር ሕግን ሃይማኖትን ኣይኮነን ንስነ ምግባር ኣምጺእዎ። ፈጣሪ፣ ሃይማኖት፣ ሕጊ ዝበሃሉ ኣምራት ኣብ ዘይፈልጡ ናይ ቀደም ኮማት እውን እንተኾነ ስነ ምግባር ነይሩ እዩ። ምኽንያቱ ማሕበራዊ ህይወት እንተሎ ስነ ምግባር ክህሉ ግድን ስለ ዝኾነ፣ ሓባራዊ ስነ ምግባር እንተዘይብልካ ብሓባር ክትነብር ኣይትኽእልን ኢኻ። ትርጉም ስነ ምግባር እንታይ እዩ እንተ ደኣ ኢልና እምበኣር፣ ስነ ምግባር ዋሕስ ውልቀ ናጽነትን ክብረትን ኣብ ውሽጢ ማሕበራዊ ህይወት ክበሃል ይከኣል። ነፍሲ ወከፍና ብኻልኦት ሰባት ክንዕመጽ፣ ክንስረቕ፣ ክንውጻዕ፣ ክንብደል፣ ክንታለል፣ ክንውቃዕ፣ ክንቅተል ኣይንደልን ኢና። ኣብ ኮም ተጠርኒፍና ክንነብር እንከለና ኸኣ ካብዞም ናይ ዓመጽ ተግባራት ዝከላኸለልና ዋሕስ የድልየና። ኣብ ዓምዲ ዓለማዊ ዛዕባ ኣብ ማሕበራዊ መራኸቢታት ኣብ ቀዳማይ ሰሙን ናይዚ ወርሒ እዚ ፕሬዚደንት ኣሜሪካ ዶናልድ ትራምፕ ንመራሕቲ ኣዘርባጃንን ኣርሜንያን ኣብ ቤተ መንግስቱ ተቐቢሉ ኣብ መንጎ ክልቲኦም ዘሎ ፍልልያት ከጽብብ ዝኽእል ውዕል ኣሰማሚዕዎም ነይሩ። ክልቲኤን ሃገራት ዝርከባሉ ደቡባዊ ካውካሱስ ተባሂሉ ዝጽዋዕ ቅድሚ ምእታው 90ታት ኣካል ፌደሬሽን ሕብረት ሶቪየት ዝነበረ ከባቢ ብዕቑር ነዳድን ጋዝን ማዕድናትን ሃብታም ከም ምዃኑ ሃገራት ምዕራብ ብዓይኒ ረብሓ ከም ዝጥምትኦ ይፍለጥ። ብዘይካዚ ከም ቱርኪ፣ ኢራንን ሩስያን ዝኣመሰላ ሃገራት ካብ ኣማኢት ዓመታት ኣትሒዙ ዝጸንሐ ምስ ባህላዊ ክብርታትን ሃይማኖታትን መንነትን ዝተኣሳሰረ ረብሓታት ክሳብ ሕጂ ብጋህዲ ከም ዘንጸባርቓ ይፍለጥ። ፕሬዚደንት ኣሜሪካ ንመራሕቲ ክልቲኤን ተጻባእቲ ሃገራት ዓዲሙ ንመንገዲ ባቡር ኣብ ዝምልከት ውዕል ከፈራርመን ከሎ ናይ ኣሜሪካ ረብሓ ብምቕዳም እዩ ነይሩ። ኣብ ዓምዲ ማሕበራዊ ዕቤት ምርሕራሕ ቆልዑ ዝኽትምና ሓደ ካብቶም ንቆልዑ ዘጋጥምዎም ማሕበራዊ ጸገም እዩ። ዘኽተማት ቆልዑ ፍቕርን ሓልዮትን ናይ መበቆላውያን ወለዲ ዝረሓቖምን ብብዙሕ መልክዓት ዝተሃስዩን እዮም። ክንዲ ዝኾነ ብኣግኡ ግቡእ ኣቓልቦ እንተዘይረኺቦም ኣብ ዘይንቡር ኩነታት ክወድቁ ዝኽእሉ ኣካል ሕብረተሰብ እዮም። ህጻናት እኹል ኣካላውን ስነ ኣእምሮኣውን ብስለት ስለ ዘይብሎም ነቲ ዝወርዶም ዝኽትምና ክብደቱ ክጻወርዎ ይኸብዶም። ከም ሳዕቤኑ ኣብ ኣእምሮኣውን ማሕበራውን መዳያት ህይወት ብኣሉታ ክጽለው ዘሎ ተኽእሎ መዳርግቲ ክትረኽበሉ ኣጸጋሚ እዩ። ቆልዑ ብሞት፣ ኣእምሮኣዊ ሕማም ወለዲ፣ ብባህርያውን ሰብ ዝሰርሖም ጸገማትን ወዘተ ናብ ዝኽትምና ክቃልዑ ይኽእሉ። ካብዚ ብዝኸፍአ ድማ ህጻናት ብወለዲ እንተ ደኣ ተራሕሪሖም ብዝበኣሰ መልክዑ ግዳያት ናይ ዝተፈላለየ ጸገማት ክኾኑን ኣብ መጻኢ ህይወቶም ሃጓፍ ስለ ዝፈጥረሎም ብናይ መንነት ቅልውላው ክሰቓዩን ካልእን ይግደዱ። ምርሕራሕ ቆልዑ ኣብ ሕብረተሰብና ኣዝዩ ዘይቅቡልን ፍንፉንን ባህልን ልምድን እኳ እንተኾነ፣ ከም ተርእዮ ግን ስሕት ኢሉ ይቀላቐል እዩ። ክንዲ ዝኾነ ምርሕራሕ ህጻናት ማለት ብወለዲ ወይ ብኣለይቲ ዝፍጸም ኮይኑ፣ ንህጻን ኣብ ዝተወልደሉ ትካል ጥዕና፣ ኣብ ናይ ካልኦት ስድራ ቤታት ኣፍ ደገ ወይ ውሽጢ ገዛ፣ ኣብ ናይ እምነት ቦታታት፣ ኣብ በረኻታት፣ ኣብ ወሓይዝን ካልእን ንድሕነት ህጻን ኣስጋኢ ዝኾነ ዝተፈላለየ ቦታታትን ራሕሪሕካዮ ናይ ምስዋር ሓደገኛ ተግባር እዩ። ኣብ ዓምዲ ሪፖርታጅ ዳይሬክተር ቤት ትምህርቲ ቋንቋ ዓረብ ኣሕመድ ዑመር ሸኽ፣ ብዘለና ጂኦግራፊያዊ ኣቀማምጣ ኣብ ዞባ ተዛረብቲ ቋንቋ ዓረብ ስለ ንርከብ፣ ትምህርቲ ቋንቋ ዓረብ ዕዙዝ ይገብሮ ክብል ገሊጹ። ሃማማተ ዝተፈላለዩ ሞያውን ትምህርታውን ስልጠናታት ክህብ ካብ ዝጅምር ነዊሕ ዓመታት ኣቑጺሩ ይርከብ። እዚ ድማ መንእሰያት ሃገርና ብሞያን ትምህርትን ኣብ ዝለዓለ ደረጃ በጺሖም ፈለማ ንነብሶም፣ ደሓር ድማ ህዝቦምን ሃገሮምን ንኽልውጡ ዝግበር ዘሎ ወፍሪ ምዃኑ ኣይዝንጋዕን። ምኽንያቱ ሞያን ትምህርትን መሰረት ለውጢ ናይ ኩሉ ነገራት ኣብ ህይወት ደቂ ሰብን ከባቢኦምን ስለ ዝኾነ። ነዚ ኣገዳስነት እዚ ስለ ዝተረድአ እዩ ድማ ሃማማተአ ቤት ትምህርቲ ቋንቋ ዓረብ ብምኽፋት ንኹሉ መንእሰይ ተረባሒ ናይዚ ዕድል እዚ ንምግባር ኣበርቲዑ ዝዓዪ ዘሎ። ነዚ ናይ ቋንቋ ትምህርቲ ክህብ ካብ ዝጅምር ድማ ድሮ ንሻምናይ ግዜኡ ንመመረቕታ ኣብቂዑ ይርከብ። ኣብ መዛዘሚ ቃል ዘስምዐ ኣቦ ወንበር ሃማማተአ ኣቶ ሳልሕ ኣሕመዲን እዩ። ንሱ ኣብ ዘቕረቦ መግለጺ፣ እቲ ቤት ትምህርቲ ክጅመር እንከሎ ኣብዚ ሕጂ ዘለዎ ደረጃ ክበጽሕ እዩ ዝብል ግምት ከም ዘይነበረ ሓቢሩ። እንተኾነ፣ ዝተፈላለዩ ኣካላት እንተላይ ማሕበር ትምህርቲ ቋንቋ ዓረብ ንምምሃር ብዙሕ ግዜ ፈተነታት ተኻይዱ እኳ እንተነበረ፣ ከም ዘይተዓወተ ድሕሪ ምግላጽ፣ መምህር ኣሕመድ ዑመር ሸኽ ነዚ ተበግሶ እዚ ወሲዱ ነቲ ዝነበረ ሻቕሎት ናይዚ ትምህርቲ እዚ ስለ ዝፈትሐ ክምስገን ዝግብኦ እዩ ክብል ገሊጹ። ኣብ ዓምዲ ልቦናን ፍልስፍናን ዕላማ ህይወት መበል ሻውዓይ ክፋል ርእሰ ክብሪ ማለት ሰልፍ ስቴም ክንብል እንከለና፣ ብመንጽር ንብድሆታት ህይወትና እንገጥመሉ ክእለት፣ እንሓፍሶም ባህታን ዓወትን ብዛዕባ ገዛእ ርእስና እነማዕብሎ ርእይቶ እዩ። ርእሰ ክብሪ ምስ ዝተፈላለዩ ሸነኻት ህይወትና ስለ ዝዛመድ፣ ኣብ ሓደ መዳይ ልዑል ርእሰ ክብሪ ክህልወካ እንከሎ፣ ኣብ ካልእ መዳይ ትሑት ርእሰ ክብሪ ክህልወካ ይኽእል። ልዑል ርእሰ ክብሪ ካብ ስነ ልቦናዊ ጸቕጢ ሓራ ኣብ ምግባር ልዑል እጃም ኣለዎ። ክንዲ ዝኾነ ብተገዳስነት ክነቕልበሉን ክንሰርሓሉን ይግባእ። ገለ ሰባት ርእሰ ክብርና እምብዛ እንተበሪኹ ኣብ መወዳእታ ትዕቢተኛታት ኢና እንኸውን ክብሉ ይስምዑ። እዚ ግጉይ ርድኢት እዩ። ሓቀኛ ርእሰ ክብሪ ናይ ብሓቂ ምቕሉልነት እዩ ዝፈጥር። ኣብ ዓምዲ ዳያሪ ሓዘኒ ኣይትዕነኒ፣ 23 ታሕሳስ 2024፣ መኣዲ ሰይጣነ፣ ወዲ 4ን ወዲ 40ን ዘርእስቶም ዛዕባታት ዳያሪ ቀሪቦም ይጸንሑና። ኣብ ዓምዲ ስፖርት ኤፍሬም ዓንዲ ምክልኻልን ምክፍፋልን ኤልፓ ዝብል ትሕዝቶ ቀሪቡ ኣሎ። ኤፍሬም መንግስተኣብ ገብረ ሚካኤል ኣብ 1964 ኣብ ኣስመራ ከባቢ ዕዳጋ ሓሙስ ተወሊዱ። ኣብ መንጎ ሸውዓተ ኣሕዋቱ ዓብዩ። ኣብቲ ከባቢ ዝዓበዩ ክልተ ሰለስተ ዓይነታት ስፖርት ዘይጻወት ኣይነበሮምን። ምኽንያቱ ኣብ ቀጽሪ እቲ ብወወክማ ዝፍለጥ ዝነበረ፣ ሎሚ ቤት ጽሕፈት ኮሚሽን ባህልን ስፖርትን ኤርትራ ኮይኑ ዘሎ፣ ንቆልዑ ዳርጋ ንኹሎም ዓይነታት ስፖርት ዘጻውት ትሕተ ቅርጺ ነይርዎ። ንኣብነት፣ ንእሽተይ ሜዳ ኩዕሶ እግሪ፣ ኩዕሶ ሰኪዐትን መርበብን፣ ጠረጴዛ ቴኒስ፣ ባድሜንተን፣ ኣብቲ ሎሚ መኣከቢ ኣዳራሽ ኮይኑ ዘሎ ድማ፣ ከም በዓል ስዉእ ጽጋባ ዝሰልጥንሉ ሰርከስ፣ በዓል ያሲንን ካልኦትን መኸተ ጉስጢ ዝዕልምሉ ነይሩ ይርከቦ። ኣብ ዓምዲ ደልኣባብ ታሪኽ መፍረ መድሃኒት ኣብ ግዜ ሰውራ ዝድስስ ተኸታታሊ ትሕዝቶ ቀዳማይ ክፋሉ ይጸንሓና። ኣብ ዓምዲ ዓማር ምህዞን ሰንዓን ኣብ ፌስቲቫል ኤርትራ 2025 ተዳህሲሱ። ኣብ ዓምዲ ምስጅል ካልኣይን ዛዛምን ክፋል ሸባይት ደሴት ምድሪ ቀሪባ ኣላ። ኣብ ዓምዲ ዓፍየት ኣብ ምክልኻል ምቁጽጻርን ምጥፋእን ዓሶ ብብገጻቱ ዝሰላሰሉ ዘለዉ ዕማማት ከመይ ይመስሉ ክኢላ ህዝባዊ ጥዕና ሓላፊ ቤት ጽሕፈት ምክትታል ዓሶ ዞባ ጋሽ ባርካ ኣቶ በሽር ሳልሕ ንድምፂ ሓፋሽ ዝሃቦ ሓበሬታ ሰፊሩ ኣሎ። ኣብ ዓምዲ ፍሬ ካደም ኣብ ንኡስ ግራት ብኣድማዕነት ተዓጻጻፊ እትዋት ብዝብል ሚኒስትሪ ሕርሻ ዘሰላስሎ ዘሎ ውፅኢታዊ ጻዕርታት ተዳሲሱ ንረክብ። ኣብ ዓምዲ ሸባብ መለለይታት ሃገራዊ መንእሰይ ዝውክሉ ገለ ነጥብታት ተቐሚጦም ንረክብ። ብተመሳሳሊ ጅግንነት ደቂ ኣንስትዮ ኤርትራ ብመለክዕታት ተዳሲሱ። ኣብ ዓምዲ ሕብርበሮ ካብ ጽሑፋት ዴል ካርነ ዝተተርጎመ ንስኻ ብዘይካ ገዛእ ርእስኻ ካልእ ኣይትምሰል ዝብል ትሕዝቶ ንረክብ። ኣብ ዓምዲ ፈንዋ ዓዳት ኣብ ፌስቲቫል ኤርትራ 2025 ካብ ዝቐረቡ ብሮሸራት ንዞባ ደቡባዊ ቀይሕ ባሕሪ ዘላለ ትሕዝቶ ቀሪቡ ኣሎ። ኣብ ዓምዲ ነፈት ኣመር ኣብ ቤት ምግቢ ታይላንድ ዓሳታት እናተንቀሳቐሱ ስርሑ ዘሰላስል ቤት ምግቢ ተመስሪቱ። ዝዓበየ መቃብር ካብ ዓለም ኣብ ዒራቅ እትርከብ መቃብር ዋዲ እስላም ምዃና ተገሊጹ። ገለ ብሂላት ብዛዕባ ምህሮ ፍሉይ ነገር ደሊኻ ርኸብ፣ ሕጉስ ክትከውን ከተዘውትሮምን ክትገብሮምን ዝግባኣካ ነገራት ይጸንሑና። ኣብ ዓምዲ ስፖትላይት ጎዳኢ ባህሊ ክሽቦ ንምግታእ ዝሰላሰሉ ተኸታተልትን ኩሉ መዳያውን ጻዕርታት ተዳሲሶም። ኣብ ዓምዲ ኦፒንየን መደበር ከም ሞዴል ብደረጃ ሃገር ዝህልዎ ኣመታት ብሰፊሑ ቀሪቡ ኣሎ። ኣብ ዓምዲ ኦፒንየን ኤንድ ኣናሊሲስ ሰረት መስፋሕፍሒ ስነ ሓሳባት ኢትዮጵያ ዝደስስ ቀዳማይ ክፋል ትሕዝቶ ንረክብ። ኣብ ዓምዲ ኪው ኤንድ ኤ ምስ ዩቱበራት ራማን ሉዊስን ብዛዕባ ኤርትራ ዘለዎም ጦብላሕታታትን ዘላለ ትሕዝቶ ቀሪቡ። ኣብ ዓምዲ ቁጠባን ወኒነን መዞ ከም ስርዓተ ማሕደሮ ካልኣይን ናይ መወዳእታን ክፋል ቀሪቡ ኣሎ። ኣብ ዓምዲ ሓሳባት መበል 61 ክፋል ሕብረተሰብ ካበይ ናበይ ብኸመይ ኣብ መብዛሕትአን ሃገራት OECD መንግስታዊ ወጻኢ ንሓለዋ ጥዕና ኣዝዩ ልዑል ጥራይ ዘይኮነስ ልዑል መጠን ዕቤት ቁጠባ ዝውስኽ ወጻኢ መንግስቲ እዩ። ከምኡ እውን ህዝቢ ንሓለዋ ጥዕና ልዑል ኣቓልቦ ዝገብረሉ ብምዃኑ ወጻኢታትን ውፅኢትን ሓለዋ ጥዕና ብግቡእ ምምዛኑ ኣዝዩ ኣገዳሲ እዩ። ሓደ ካብ ቀንዲ መዐቀኒ ውፅኢት ሓለዋ ጥዕና ትፅቢት ምንባር ማለት ላይፍ ኤክስፔክተንሲ ኮይኑ ንውሓት ዕድመ እምበር ጥዕና ሰባት ኣብ ግምት ስለ ዘየእቱ ድኻማት ኣለዎ። ብሓፈሻኡ ኣብ መንጎ ወጻኢታት ንሓለዋ ጥዕናን ትፅቢት ምንባርን እወታዊ መጠነ ዝምድና ማለት ወጻኢ መንግስቲ ንሓለዋ ጥዕና ክዓቢ እንከሎ ማእከላይ ዕድመ ህዝቢ ይውስኽ እዩ። ይኹን እምበር ጠቕላላ ወጻኢ ንጥዕና ብኸመይ ይመሓደርን ይትግበርን ዓቢ ተራ ኣለዎ ተጠቒሱ። ኣብ ዓምዲ ሸባብ ንኡስ ዓምዲ ሓሳባት ክርኢ ዘይደለየ ብዝብል ኣብ መንጎ ኣብ ሓደ ትካል ዝሰርሑ ዓይነ ስውርን ንዕኡ መሪሑ ዝኸይድ ዝነበረ ናይ ምርኣይ ጸገም ዘይብሉ ዓርኩን ዘጋጠመ ፍጻመ እዩ። እቲ ዓይነ ስውር ኣብ ውሽጢ እቲ ቀጽሪ ናይቲ ትካል ካብ ሓደ ቦታ ናብ ካልእ እናኸደ ምስ ዓርኩ ጎፍ ንጎፍ ይረኸብ እሞ ዓርኩ ናብቲ ዝኸዶ ዘሎ ቦታ ክመርሖ ካብ ዝብል ሓሳብ ጸጋማይ ኢድ እቲ ዓይነ ስውር ሒዙ መገዲ ጀመረ። ኣብ መገዶም ሃለዋት ሓድሕዶምን ኩነታት ስራሕን ድሕሪ ምልውዋጥ ኣብቲ ከባቢ ንዝነበረ ከቢድ ድምፂ ማሽነሪታትን ዋዕዋዕታ ሰራሕተኛታት እቲ ህንጻን ዘስተባህለ እቲ ዓይነ ስውር ኣብዚ ከባቢና ደኣ ዓቢ ስራሕ እዩ ዝዕመም ዘሎ መስለኒ። እዚ ጽርግያ ጽቡቕ ገይሮም ይጽግንዎ ኣለዉ። ነዘን ኣውቶቡሳት ከተማ ሰብ ታክስን ብሽክለታን ኣዝዩ ኣጸጋሚ እዩ ኮይኑ ጸኒሑ ብምባል ዘሳልዮም ዕላል ጀመረ። ዓርኩ ተቐብል ኣቢሉ ክላእ ሕጂ ይዕረ ቅኒ ኢሉ ኸዓ ናብ ዝነበሮ ይምለስ ክትርኢ እንዲኻ ኣይ ሰሙን ኣይ ሳልስቲ ክባላሸ እዩ ክብል ዘይተጸበዮ ግብረ መልሲ ሃበ። ከምኡ ባይ ትበል ገና ምጽጋን ዝጅምር ዘሎ መስርሕ ሲ ብዛዕባ ክህሉ ዝኽእልን ዘይክእልን ምብልሻው ትዛረብ ኣለኻ ብምባል ኣፍኩስ ኣቢሉ ክገንሖ ፈተነ። ብቐሊሉ ግን ኣይተገተአን። ይብለካ እንደይ ዘለኹ ስቕ ኢልካ እዩ ወስኸ። ስቕ ኢሉ ክደክም ዝመርጽ ኣካል የለን። እዚ ዝግበር ዘሎ ጻዕርን ድኻምን ካብ ፈሰሶ ውፅኢት ክህልዎ ግድን እዩ። ገና ኣብ ምጅማሩ ክነበኹስ ከዓ ጽቡቕ ኣይኮነን። ኣብ ዓምዲ ስድራ ቤት ፍቕሪ መታን ከነትርፍ ምሕረት ጌርና ኣለና ኣብ ትሕቲ ዝብል ኣርእስቲ ዝቐረበ ትሕዝቶ ዕርቂ ይጸንሐና። ኣቶ ሙልጌታ ገብረ ህይወትን ኣቶ ሰመረ ገብረ እግዚኣብሄር ወልደ ግርግሽን ሰራሕተኛታት ትራንስሆርን እዮም። ብምኽንያት ስራሕ ሓቢሮም እናተጓዓዙ ድማ ንሓዋሩ እትፈላልዮም መዓልቲ ኣጋጢማቶም። እቲ ፍጻመ ብ17 ለካቲት 2025 እዩ ኣጋጢሙ። ካብ ኣስመራ ናብ ኣፋምቦ 120 ኩንታል እኽሊ ጽዒኖም እናተጓዓዙ ኣቶ ሙልጌታ ገብረ ህይወት ዝመርሓ ዝነበረ መኪና ኣብ መንጎ ፍሬኖ ናይ ሓደ እግራ ስለ ዝጠለሞም ብዓርበ ረቡዕ ጸዲፎም። ኣቶ ሰመረ ገብረ እግዚኣብሄር ብሞት ተፈልዩ። ኣቶ ሙልጌታ ገብረ ህይወት ድማ ናብ ሕክምና ተወሲዱ ብህይወት ሰሪሩ። ንጽባሒቱ ዕለት 18 ለካቲት 2025 ከኣ ኣቶ ሰመረ ገብረ እግዚኣብሄር ኣብ መካነ መቃብር ሓርበኛታት ኣስመራ ጸጸራት ብኽብ ዝበለ ስነ ስርዓት ሓመድ ኣዳም ለቢሱ። ነዚ ሞት ዘስዓበ ሓደጋ መዕለቢ ንምግባር ብክልቲኦም ስድራ ቤታት ዘድሊ ምርድዳእ ምስ ተገብረ ከኣ ብዕለት 24 ነሓሰ 2025 ኣብ መንጎዞም ክልተ ስድራ ቤታት ናይ ዕርቂ ስነ ስርዓት ተፈጺሙ ይርከቦ። ሳልሳይ ክፋል ኣሰራት ፈረንሳ ኣብ ውሽጣዊ ጉዳያት ሃገራት ሳሕል ሕጂ ኸ ናበይ? ፈረንሳ ሃገራት G5 ሳሕል ኣንጻር ሽርሕታት ሽበራ ብምቅላስ ኣብቲ ዞባ ሰላምን ጸጥታን ከስፍና ኣይክእላን እየን። ከምኡውን እቲ ስግኣት ናብ ጎረባብቲ ሃገራት ከየስፋሕፍሐ ኣብ ቀረባ እንከሎ ንምግትኡ ዞባዊ ምትሕብባር ክዓቢ ኣለዎ ብዝብል ስንኩፍ ሓሳባት ኣብ 2019 ብሽርክነት ዲናርድ ዝፍለጥ ተበግሶ ኣንቂላ። ሽርክነት ዲናርድ ብምስምስ ኣብ መንጎ ልምዓት ጸጥታን ግብረ ሽበራን ዘሎ ዝምድናታት ማእከል ገይሩ ዝተመስረተ ምሕዝነት ኮይኑ ኣብ ሃገራት ሳሕል ዝግበር ዘይሕጋዊ ዝውውር ደቂ ሰብን ንግዲ ኣጽዋርን ንምንካይ ዝተመስረተ ምትሕብባር እዩ። ብተወሳኺ ኣብ መንጎ ሃገራት G5 ሳሕልን ኣህጉራዊ ማሕበረሰብን ምትሕግጋዝ ከም ዝህሉ ብምግባር ስርዓተ ሕጊ ብምስፋንን ጸጥታ ዶባት ብምውሓስን ከም ጸጥታዊ ጸገማትን ግብረ ሽበራን ዝኣመሰሉ ቀንዲ ጠንቂ ዘይምርግጋእ ናይቲ ዞባ ንምፍታሕ ዘንቀደ እዩ። ኣብ ዓምዲ ልምዓት ንገስጋስ ትምህርቲ ንኡስ ዞባ ኣራዕታ ብዝምልከት ሓላፊ ጨንፈር ትምህርቲ መምህር መሓመድ ስብሓት ኣስሓብ ዝሃቦ መብርሂ ቀሪቡ ኣሎ። ኣብ ዓምዲ ሚን ሁና ወሁናክ ካብ ዝቐረቡ ኣገረምቲ ፍጻሜታት 289 ኪሎ ግራም ዝኽብደቱ እሱር ንቐለቡ ጥራይ 1800 ዩሮ ኣብ መዓልቲ ይሃልኽ ብምህላው ንቤት ማእሰርቲ ቅልውላው ፈጢሩሉ። ኣብ ክንዲ ማህፀን ኣደ ድቂ እተዕኩኽን እትወልድን ሮቦት ብትካል ካዮ ናይ ቻይና ተማሂዛ ዝብሉ ይርከቡ። ኣብ ዓምዲ ኣልኡስራ ዝተፈላለዩ ስድራ ቤት ጠቀስ መሃርቲ ትሕዝቶታት ሰፊሮም ይጸንሑና። ኣብ ዓምዲ ትንታነ ዜና ዴሞክራሲያዊት ሪፓብሊክ ኮንጎ ኣንፈት ዘተ ሰላም መንግስትን ተቃዋሚ ጉጅለን ቀንዲ ጸጥታዊ ስግኣት ዴሞክራሲያዊት ሪፓብሊክ ኮንጎ ኮይኑ ዘሎ ዕጡቕ ጉጅለ M23 ኣብ ልዕሊ ሰላማውያን ሰባት ተደጋጋሚ መጥቃዕትታት ከም ዘካይድ እዩ ዝሕበር። ኣብ ዝሓለፈ ወርሒ ጥራሕ ነቲ ዕጡቕ ጉጅለ ኣብ ምብራቓዊ ክፋል ናይቲ ሃገር ቆልዓ ሰበይቲ ዝርከብዎም ብውሕዱ 140 ሰላማውያን ሰባት ከም ዝቐተለየን ማዕከናት ዜና ዓለም ከቃልሓ ቀንየን። እቲ መጥቃዕቲ ኣብዘን ዝሓለፋ ሒደት ዓመታት በቲ ዕጡቕ ጉጅለ ካብ ዝተኻየዱ ተመሳሰልቲ መጥቃዕትታት እቲ ዝኸፍአ ግፍዒ ዝተፈጸመሉ መጥቃዕቲ ምንባር እዩ ትካል ተጣባቂ ሰብኣዊ መሰላት ዘረድእ። እቲ ዕጡቕ ጉጅለ ኣብ ዝተፈላለያ ከባቢታት ናይቲ ሃገር ብጎዞሞን ፋስን ኣብ ልዕሊ ሰላማውያን ሰባት ኣዝዩ ዘስካሕክሕ ግፍዒ የካይድ ከም ዘሎ ጸብጻባት የነጽሩ። ኣብ ዓምዲ ጥዕና ካብ ዓይነታት ጸገም ስርዓተ እስትንፋስ፣ ስርዓተ እስትንፋስ ብመገዲ ሳምቡእ ናብ መላእ ኣካላትና ብዝርከቡ ዋህዮታት ኦክስጅንን ካርቦን ዳይኦክሳይድን ንኽቀያየሩ ዝሕግዝ ኣገባብ እዩ። ብኣፍናን ኣፍንጫናን ዝሰሓብናዮ ኣየር ብጉርጉማ ኣቢሉ ኣብ ሳምቡእ ናብ ዝርከቡ ንኣሽቱ ከረጺታት ይኣቱ። ኣብዚ ከረጺት እዚ እቲ ኦክስጅን ናብ ደምና ክሕወስ እንከሎ፣ እቲ ዝተቓጸለ ኣየር ማለት ካርቦን ዳይኦክሳይድ ካብ ደምና ተፈልዩ ይተርፍ። ብኣፍና ወይ ኣፍንጫና ኣቢሉ ድማ ናብ ደገ ይወጽእ። ጸገም ስርዓተ እስትንፋስ ምልክት ናይ ዝተፈላለዩ ሕማማት ክኸውን ይኽእል እዩ። ጉንፋዕ ወይ ኢንፍሉዌንዛ፣ ኣዝማ ወይ ብሮንካይት፣ መጥቃዕቲ ልብን ካልኦት ዝኣመሰሉ ጥዕናዊ ጸገማት ዘለዎ ሰብ ጸገም ኣብ ስርዓተ እስትንፋስ ከርኢ ንቡር እዩ። ኣብ ዓምዲ ማህደር ጀጋኑ ተገዳላይ ካብ ጉስነት ክሳብ ማስተርነት መስዋእቲ በርሀ ባህታ ፖሊስ ሓደ ካብቶም ካብ ኣእምሮይ ዘይሕከኹ ስምብራት ዝገደፈለይ ተዘካሪ ፍጻመ እዩ። ጅግና ኮሚሳር ቦጦሎኒና ብጻይ ፖሊስ ኣብ ሓንቲ ዘይትጠቅም ፈተነ ምንቅስቓስ ጸላኢ ክስዋእ እንከሎ ክንቅበሎ ከቢድ ነበረ። እቲ ምንቅስቓስ ኣብ ከባቢ ዓዲ ሓውሻ ዘጋጠመ ኮይኑ፣ ብሓንቲ ጋንታ ዝፈሸለት ፈኳስ ግጥም ነበረት። ጸላኢ ንወዲ ባህታ ብሸነኽ ጎድኒ ካብ ርሑቕ ኣነጻጺሩ ስለ ዝሃረሞ፣ ኣብ መንጎ ዓዲ ሓወሻን ዓዲ ቀሽን ወዲቑ ተሰውአ። ሽዑ ንወዲ ባህታ ኣብኡ ቀቢርና፣ ካብቲ ግንባር ወጺእና ናብ መጥቃዕቲ ባጽዕ ተበገስና። በርሀ ፖሊስ ተዋግኣይን ህቡብን ኮሚሳር ቦጦሎኒ ነበረ። ተዋዛያይን ኣብ ቦጦሎኒና ፍሉጥ ሃራም ክራር እውን እዩ። ኣባላት ቦጦሎኒ 4ን 3ን ሳዕስዒት ኩዳ ዳርጋ ናቱ ቅዲ ሒዛ ትጻወት ነበረት። ብፍላይ ደቂ ኣንስትዮ ቦጦሎኒና ኣብ ጸወታ ኾነ ኣብ ውግእ ንወዲ ባህታ ሞዴል ወይ ኣርኣያ ገይረንኦ እየን። ካብ ታዕሊም ዝመጸት ሓዳሽ ጋሻ ከይተረፈት ከይተጋየሸት ትላለን ትብዓት ትወርስን። ንኣብነት ስሉስ ተወልደ፣ ኣልጋነሽ ካሕሳይ፣ ኣልጋነሽ ክፍላይ፣ ገነት ጓል ጎነጽ፣ ኣልጋነሽ ኣስመላሽ፣ ከምኡውን ካልኦት ብዙሓት ኣብ ውግእ እናዓለላ ዝኣትዋ ንጸላኢ ካብ ርሑቕ ዝድህላ ተጋደልቲ ተመልሚለን እየን። በርሀ ፖሊስ ሓያል መልማላይን ኣርኣያ ብዙሓት ተጋደልትን ነበረ። መበል ራብዓይ ክፋል ኣሰራት ፈረንሳ ኣብ ውሽጣዊ ጉዳያት ሃገራት ሳሕል ሕጂ ኸ ናበይ? ደረቱ ዝሓለፈ ጣልቃ ፈረንሳ ኣብ ውሽጣዊ ጉዳያት ሃገራት ሳሕል፣ እዘን ሃገራት ኣንፈተን ሙሉእ ብምሉእ ናብ ካልኦት ሓይልታት ክጥምዘዝ ደፋኢ ምኽንያት ኮይኑ ኣሎ። ድሕሪ ተኸታታሊ ዕልዋ መንግስታት ሃገራት ሳሕል ምስ ፈረንሳን ካልኦት ምዕራባውያን ሃገራትን ዝነበረ ጸጥታውን ወታደራውን ውዕላት ብምስራዝ፣ ምስ ከም ሩስያ ዝኣመሰላ ሃገራት ኣብ ወታደራውን ጸጥታውን መዳያት ሓቢረን ይሰርሓ ኣለዋ። እዘን ሃገራት ንዳግመ መግዛእቲ ፈረንሳ ንምምካት ካብቲ ካብ ሃገራት ምዕራብን ኢኮዋስን ብሓፈሻ ካብ ፈረንሳ ድማ ብፍላይ ክወርድ ንዝኽእል ተነጽሎን ጸቕጥን ንምብዳህ ምስ ዝተፈላለያ ሃገራት ዓለም ምዉቕ ዲፕሎማስያዊ ምሕዝነት መስሪተን እየን። እዚ ሎሚ ብፈረንሳ ተወሲዱ ዘሎ ስጉምቲ ምስሓብ ሰራዊት ድማ ካልኦት ሓይልታት ንኽትክእኦ ኣብ ቅድድም እየን ጸኒሐን። ሃገራት ሩስያ፣ ቻይና፣ ሕቡራት ኢማራት ዓረብን ቱርክን ድማ ኣብቲ ዞባ ዘለወን ጽልዋ ንምስፋሕ ጽዑቕ ምንቅስቓስ ካብ ዝገበራ ሓይልታት እየን። ሓላፊ ቤት ትምህርቲ ካልኣይ ደረጃ ዞባ ዓንሰባ መምህር ተኽለሰንበት ዘርኣይ ዝሃቦ ሓበሬታ ሰፊሩ ኣሎ። ኣብ ዓምዲ ንቑሕ ደመና ንምንታይ ኢና እናፈለጥና እንጽይቕ? ህይወትና ፍልጠት ምርኩስ ብምግባር ከይንመርሕ ዝዕንቅጽ ረቋሒታት። ብፍልጠት ተሰኒና ቅኑዕ ውሳነታት ክንውስን ዝሕግዝ ረቋሒታት ብዝርዝር ቀሪቦም ኣለዉ። ድሕነት እንስሳታት ምሕላው ቀንዲ ረቋሒ ሕርሻዊ ልምዓትን ውሕስነት መግብን ምዃኑ ተገሊጹ። ኣብ ዓምዲ ሸባብያት ትሕዝቶ ሌላ ምስ መምህርን ክኢላን ሙዚቃ ዓብዱራሕማን ሓባሺ ቀሪቡ ኣሎ። ኣብ ዓምዲ ኩርናዕ ተማሃሮ ትርጉም እታ ልምድቲ ምኽሪ መጀመርታ ኩሉ ነገር ስም መዐቀኒ ኣሃዱ ጥቕሲ ዝሰሙን እዚ ቀሪበን ኣለዋ። ዝኽሪ መስከረም ካብ ካይሮ ክሳብ ኣዶብሓ ብኣጋጣሚ 1 መስከረም ምጅማር ብረታዊ ተጋድሎ ሰፊራ ኣላ። ኣብ ቀዳማይ ክፋል ትሕዝቶኣ 2 ሕዳር 1958 ኣብ ፖርት ሱዳን ኣብ ገዛ መሓመድ ስዒድ ናውድ ዝተጋብኡ ውሑዳት መንእሰያት ኣብ ታሪኽ ኤርትራ ወትሩ እናተዘከረ ዝነብር ዓቢ ዕማም ጸሚዱ ሒዝዎም ነበረ። ምምስራት ምንቅስቓስ ሓርነት ኤርትራ ወይ ሓረካ እድሪስ መሓመድ ሓሰን ገንሸራ፣ ሳልሕ ኣሕመድ እያይ፣ ሸኽ ዑስማን ሓሰን ሓጅ እድሪስ፣ ዑስማን መሓመድ ዑስማን፣ ያሲን መሓመድ ሳልሕ ኣልዓቐዳ፣ መሓመድ ኣልሓሰን ዑስማን፣ ሓቢብ ዑመር ገዓስን ቀዳመይቲ ዋህዮ ማሕበር ሸውዓተ ቆሙ። ድሕሪ እዚ ፍጻሜ እዚ ዋህዮታት ሓራካ ብቕጽበት ኣብ ሱዳን፣ ስዑድ ዓረብ፣ ግብጺ፣ ኢትዮጵያን ከተማታትን ዓድታትን ኤርትራን ፈለቓ። ሓራካ ኣንጻር ኢትዮጵያ ደው ምባላ ልቢ ብዙሓት ሰለበት። ካብ ከበሳን መታሕትን ኣስላምን ክርስትያንን ኣብ ሓደ መኣዲ ጸንበረት። ቃልሲ ህዝቢ ኤርትራ ካብ ፖለቲካዊ ናብ ብረታዊ ዘሰጋግር ድልድል ዝሃነጸት ቀዳመይቲ ፖለቲካዊ ምትእኽኻብ ድማ ኾነት። ስርዓት ፌደሬሽን ካብ ግዜ ናብ ግዜ ዝብሕጎገሉ ዝነበረ ወቕቲ እዩ ዝነበረ። ኣብቲ እዋን እቲ መብዛሕትአን ሃገራት ኣፍሪቃ ካብ መግዛእቲ ኤውሮጳ ተገላጊለን ንፋስ ናጽነት ከስተንፍሳ ጀሚረን ነበራ። ኤርትራ ግን መጻኢኣ መመሊሱ ይጽልምት ነበረ። ፖለቲካዊ ቃልሲ ተጨውዩ ምሉእ ብምሉእ ናብ ረብሓ ኢትዮጵያ ተቐይሩ ዝረኣዩ ብዙሓት ሃገራውያን ኣንጻር ኢትዮጵያ ውዳበታቶም ኣሐየሉ። ካብ ነዊሕ ዓመታት ኣትሒዞም ኤርትራውያን መንእሰያት ኣብ ኣልኣዝሃር ግብጺ ናይ ትምህርቲ ዕድል ይረኽቡ ነይሮም እዮም። ኣብ ዓምዲ ሸባብ ንኡስ ዓምዲ ሪፖርታጅ ቅኒትና ነጸብራቕ ክብርታትና ፋልማይ ቅነ ውደበታት ቀያሕቲ ዕምባባ ቀሪቡ ኣሎ። ኣብ ዓምዲ ተርሙማ እቲ መርማሪ ቆልዓ ታሽዓይ ክፋል ዛንታ ዕላል ምስ ሃብሮም ንረክብ። ኣብ ዓምዲ ደቂ ኣንስትዮ፣ ደቂ ኣንስትዮን መፍረ ደርሁን ተዳሲሱ። ኣብ ዓምዲ ሚንሁናው ህናክ ዝተፈላለዩ ኣገረምትን መሃርትን ትሕዝቶታት ይጸንሑና። ኣብ ዓምዲ ዚርዓ ወእቅትሳድ ገምጋም ፍርቂ ዓመት ዕማማት ሚኒስትሪ ሕርሻ ቀሪቡ ኣሎ። ኣብ ዓምዲ ዋሓት ኣልጢፍል ዝተፈላለዩ ንህጻናት ዝምህርን ዘዘናግዑን ትሕዝቶታት ይርከቡ። ንጥፈታት ሕርሻዊ ልምዓት ኣብ ምምሕዳር ከባቢ ኣቡ ክሌማን ምዕባለታቱን ብሰፊሑ ተገሊጹ። ኣብ ዓምዲ ስፖትላይት ንዓውደ መጽናዕቲ ህዳሰ ታሪኻዊ ቅርሳዊ ኣገዳስነት ዘለዎም ህንጻታት ወደባዊት ከተማ ባጽዕ ዝድስስ ትሕዝቶ ቀሪቡ። ኣብ ዓምዲ ኦፒንየን ኤንድ ኣናሊሲስ ኣብ ልዕሊ ኤርትራ በብእዋኑ ዝህንደሱ ጠቐነታትን ዕላማታቶምን ተገሊጹ። ካልኣይን ናይ መወዳእታን ክፋል መስፋሕፍሒ ጥሙሓት ስርዓታት ኢትዮጵያ ቀሪባ ኣላ። ኣብ ዓምዲ ስፖትላይት ካብ ተቃውሞ ክሳብ ናጽነት ዘርእስታ ጽሑፍ ንረክብ። ኣብ ዓምዲ ኪው ኤንድ ኤ ምስ ስነ ጥበባዊት ሰላም ሙልጌታ ዝተኻየደ ቃለ መሕትት ሰፊሩ ኣሎ። ዝኸበርኩም ተዓዘብትና፣ ንሎሚ ዝተዳለወ ትሕዝቶ መደብና ኣብዚ ተፈጺሙ ኣሎ። ሰላም።